سلام زخبركم تخاتلتنا كم يتصنحكم مباركس نايزي ساعات زين حزلكم متقبلخو مجمرتا جن رحس بعد مسكال نعمنت كريستنا كمون عيد مبارك نعمنت مسلمنا ناب أرست زين خسجر بعد مسكال أمتاتون ترجموني عيد مولد النبي تمالي بخبز بلد مكات تخبرو ملختني مستر توريزم بعد قاتامي أهجرا مع توريزم كريتاشان إسرائيل سلستان يرتراوت من سي أمترب إنجليز مويتا 5 رخبت تجليتو أمريكا نتخبس من كوريا تسوقو تادرا تقبلا أسيراتون كالوتن زبزيناتات هزنا متسناكم لنا سناي مكتتال ኤርትራዊት መንእሰይ ኣብ መትረብ እንግሊዝ ሞይታ ከም ዝተረኽበት ተገሊጹ ጓል 24 ዓመት ምዃና ዝተነገረ ሓንቲ ኤርትራዊት መንእሰይ ናብ ዓዲ እንግሊዝ ኣብ ዝስግር ገማግም ባሕሪ ካለይ ፈረንሳ ካብ ጃልባ ወዲቓ ጥሒላ ከም ዝሞተት ማዕከናት ዜና ዓዲ እንግሊዝ የቃልሓ ኣለዋ እታ ስማ ዛጊት ዘይተጠቕሰ መንእሰይ ሬሳኣ ሰሉስ ንግሆ ከም ዝተረኽበን ናብ ዓዲ እንግሊዝ ብምስጋር ኣውባኽ ትሓትት ሓሊና ዝነበረት ስደተኛ ምዃናን ዝተረኽበ ሓበሬታ ወሲኹ የረድእ ምንጭታት መርመራ ፖሊስ ከም ዘረጋገጽዎ ድሕርቲ ሙሉእ ለይቲ ክካየድ ዝሓደረ ዋሕዚ ስደተኛታት ሬሳኣ ኣብ ካለይ ገማግም በለሪዮት ብናይቲ ከባቢ ኣቆጻጽራ ሰዓት 5:40 ወጋሕታ ተረኺቡ እቶም ምንጭታት ብተወሳኺ ሓደ ስደተኛ ንሰብ መዚ ፖሊስ ከም ዝሓበረን መርመርቲ ገበን ቦሎኛ ከዓ ኣብ ዓዲ እንግሊዝ ሕቶ ዕቑባ ንኸተቕርብ ተስፋ ዝነበራ ጓል 24 ዓመት ኤርትራዊት ዝብል መዝገብ ከፊቱ መርመራ ገበን ጀሚሩ ከም ዘሎ ተገሊጹሎ ሕክምናዊ መርመራ ግን ኣይካየድ ኣሎ እንተኾነ ካብታ ጃልባ ድሕሪ ምውዳቓ ብኡንብኡ ምሟታ ኣየጠራጥርን ይብል ሰነዳት መርመራ ኣብ ርእሲ እዚ ኣባላት መርመራ ፈረንሳ ኣብታ ተሳፊራትላ ዝነበረት ግን ከዓ ናብ እንግሊዝ ኣትያ ክትከውን ከም እትኽእል እትግመት ጃልባ ካብ ዝነበሩ ሰገርቲ ስደተኛታት ቃል ንምርካብ ንሰበስልጣን ስደተኛታት ብሪጣንያ ሓገዝ ሓቲቶም ኣለው ካብ ሰሜን ፈረንሳን ብሪጣንያን ኣብ ዝግበር ምስጋር ካብ ዘጋጥም ሓደጋታት እዚ ናይዛ መንእሰይ ካብ ዘጋጠሙ ሓደጋታት እቲ ናይ መወዳእታ ተመዝጊቡሎ ኣሰጋገርቲ ነቲ ጉዕዞ ንምፍጻም ክሳብ 1,000 ፓውንድ ዝግመት መጠን ገንዘብ ከም ዘኽፍሉ ይፍለጥ ሰበስልጣን ፈረንሳ ካብ ሶኒ ክሳብ ሶሉስ ኣብ ዝነበረ ግዜ ኣብ መትረብ እንግሊዝ ዝኾነ ሓደጋ ምጥሓል ጃልባ ከም ዘይተሰነደ ኣረጋጊጾም በአንጻሩ ኣብዚ ዝተጠቕሰ ግዜ ሓንቲ 50 ስደተኛታት ዝዓነት ጃልባ ከባቢ ሰዓት 1:45 ለይቲ ክሰገር እንከላ ድሕሪ 1 ሰዓት ኣቢሉ ከባቢ ሰዓት 2:39 ድማ ካልእ 40 ስደተኛታት ዝዓነት ጃልባ ብዘይ ፀገም ከም ዝተገራ ተፈሊጡ ብዘይክኡ 3 ፍሽል ፈተነታት ምስጋር ከም ዝተኻየደን ሓደ ካብኡ ድማ ሓደ ስደተኛን ጀርመናዊ ዜጋን ዝመርሕዋ መሐንበስ መሳርሒታት ጽዒና ተሰጋግር ዝነበረት ጃልባ ብሓለዋ ባሕሪ ፈረንሳ ኣብ ገማግም ሃመሰለ ማርኽ ከም ዝተሓዘት ተፈሊጡ ኣብ ነሓሰ መብዛሕትኦም ኣፍጋናውያን ተሰጋግር ዝነበረት ጃልባ ብምጥሓላ 6 ሰባት ከም ዝሞቱ ይዝከር ኣብ ሕዳር 2021 ጃልባ ኣብ መንገዲ ብምብልሻዋ 27 ስደተኛታት ከም ዝወቱውን ይፍለጥ ካብ ምጅማር ዝዓመት ዝኣትሒዙ ድማ ኣብ ዝሓለፉ 9 ኣዋርሕ ልዕሊ 23,000 ስደተኛታት በዚ መትረብ ኣቢሎም ብኣስታት 510 ንኣሽቱ ጃልባ ቢሎም ብሪጣንያ ከም ዝኣተዉ ፀብፀባት የመልክቱ ወርሒ ነሓሰ ከዓ ዛጊት ዝበዝሐ ቁፅሪ ሰገርቲ ዝተመዝገበላ ወርሒ ኮይና ብገምጋም ብምእቲ ዝኾና ጀላቡ ልዕሊ 5,300 ስደተኛታት ናብ ብሪጣንያ ኣትዮም ኣለው ኣብዚ ሕጂ እዋን ብዘይ ሕጋዊ መንገዲ ናብ ብሪጣንያ ዝኣተዉ ስደተኛታት ዕቑባ ከይሓቱ ዝኽልክል ተሪር ሕጊ እኳ እንተሃለወ መንግስቲ እንግሊዝ ነቲ ንኣሽቱ ጀላቡ ደው ንምባል ይቃላስ ኣሎ እቲ ቁፅሪ ግን በብወርሑ እናወሰኸ ዝኸይድ ዘሎ ጸሓፊት ውሽጣዊ ጉዳያት ዓባይ ብሪጣንያ ሱኤላ ብራቨርመን መትረብ እንግሊዝ ቆሪፆም ዝኣተዉ ስደተኛታት ከም ስደተኛታት ክረኣዩ የብሎምን እናበለት ኣብ እትማከተሉ ዘሎ እዋን ዝኽሰት ዘሎ ዋሕዝን ሓደጋን እዩ መልእኽቲ ሚኒስትሪ ቱሪዝም በአጋጣሚ ኣህጉራዊ መዓልቲ ቱሪዝም 2023 ኣህጉራዊ መዓልቲ ቱሪዝም ዓመታዊ ኣብ 27 መስከረም ዝኽበር በዓል ኮይኑ ቀንዲ ዕላምኡ ማሕበረሰብ ዓለም ብዛዕባ ማሕበር ቁጠባዊ ኣገዳስነት ጽላት ቱሪዝም ግቡእ ርድኢት ከም ዝህልዎ ንምግባር እዩ ናይ ሎሚ ዓመት መዓልቲ ቱሪዝም ንሓምላይ ወፍሪ ኣብ ትሕቲ ዝብል ቴማ ብዓለም ደረጃ ንመበል 44 ግዜ ኣብ ሃገረ ንግስነት ሳዑዲ ዓረብ ይበዓል ኣሎ ኣብ ሃገርና ድማ ኣብ 6 ዞባታት ብዝተፈላለየ መሰናድኦታት ማዕሪጉ ንመበል 28 ግዜ ተዘኪሩ ይውዕል ኣሎ ናይ ሎሚ ዓመት መዓልቲ ቱሪዝም ፍሉይ ዝገብሮ ተጻብኦታት ጸላእቲ ኣምኪንና ንዝበረኸ ልምዓትን መኸተን ኣብ እንምርሸሉን ዞባውን ኣህጉራውን ዲፕሎማስያዊ ገስጋስና ብጽፈትን ፍጥነትን ኣብ እነሳልጠሉን ዘለና መድረኽ ኮይና ነብዕላ ምህላውና እዩ ጽላት ቱሪዝም ብዝውንኖ ብዝሕ መዳያዊ ባህሪ ማልቲ ዳይሜንሽናል ኔቸር ምስ ዝተፈላለየ ኣምራት ልምዓትን ወፍርን ክዛመድ ናይ ግድን እዩ ኣብዚ ናይ ሎብ ዘበን ቴማ እዚ ትከኣልቦ ኢንዱስትሪ እናተባህለ ዝግለጽ ዘሎ ጽላት ምስ ሓምላይ ወፍሪ ተኣሳሲሩ እንተመፀ እምበኣር ከም ሓድሽ ዛዕባ ኣይኮነን ከምቲ ክብሩ
ፕሬዚደንት ኢሳያስ አፈወርቂ ኣብ መጀመርያ ሰሙን ናይ ዝሒዝናዮ ዘለና ወርሒ ኣብ ኬንያ ኣብ ዝተቐንዐ ዳግማዊ ዋዕላ ክሊማ ኣፍሪቃ ዝገለጾ ኩሉ መለያዊ ሳዕቤናቱ ካብ ግዜ ናብ ግዜ እናኸረረ ዝመጽእ ዘሎ ክሊማዊ ለውጢ ሓደ ካብ ዓበይቲ ጉዳያት ኣህጉርና ኮይኑ ንምምካቱ ሃገራት ኣፍሪቃ ጸጋታትን ኣኽቲተን ብምትሕባርን ብምውሃድን መፍትሒታት ከናድያ ከም ዝግባእ ጻውዒት ዘድልዮ መድረኻዊ ብድሆ እዩ። ከምቲ ብተደጋጋሚ ዝግለጽ ሃናፂ ተራ ጽላት ቱሪዝም ኣብ ልምዓት ሃገር ርድእ ኮይኑ እዚ ጽላት ብግቡእ እንተዘይተመሓዲሩ ግና ኣብ ባህልን ልምድን ሕብረተሰባት ከምኡን ኣብ ጸጋታትን ኣከባብን ዝኸትሎ ኣዕናዊ ሳዕቤን ከም ዘሎ ምፍላጥን ብምስትውዓል ምስራሕን ኣገዳሲ እዩ። ቱሪዝማዊ ንጥፈታት ብሓላፍነታዊ ኣገባብ እንተዘይተተሓሒዞም ዘይተደለየ ብከላ ባህርን ባህልን ብርሰት ታሪኽን ቅርስን ከም ዝኸትሉ ካብ ተመክሮታት ዝተፈላለያ ሃገራት ምግንዛብ ይከኣል። መንግስቲ ኤርትራ ጽላት ቱሪዝም ውሑስን ሓላፍነታውን ረብሓ ወለዶታት ኣብ ግምት ዘእተወን ክኸውን ከም ዝግባእ ኣብ ፖሊሲታቱ ብንጹር ኣስፊርዎ ኣሎ። እዚ ፖሊሲ እዚ ናይ ወለዶታት ሃብትን ውርሻን ዝኾኑ ጸጋታትን ብመንጽር ቁጠባዊ ማሕበራውን ኣከባብያውን መድያት ረብሓ ህልውን መጻኢ ወለዶታት ብዘውሐስ ጥንቁቕን ሓላፍነታውን ኣገባብ ክንጥቀመሎም ዘማእዝን እዩ። ባሕርናን ኣከባቢናን ከይብከልን ኣብኡ ዝሕቆፍ ስነ ህይወታዊ ብዙሕነት ከይጉዳእን ምክትታልን ግብራዊ ስጉምቲ ምውሳድን ድማ ኣካል ጽላታዊ ፖሊሲና ብምዃኑ ኩሎም ኣብዚ ጽላት ዝካየዱ ወፍርታትን ንጥፈታትን በዚ መምርሒ እዚ ክቕየዱ ግቡእ እዩ። ከም ህዝቢ ዘሎና ሕብረተሰባዊ ልምድታትን ክብርታትን ንኻልኦት ሃገራት ኣርኣያ ክኸውን ዝኽእል ኣብ ርእሲ ምዃኑ ምስ እንውንኖም ተወሳኺ ባህርያውን ባህላውን ጸጋታት ርግኣትን ጸጥታን ተደሚሩ ንሃገርና ፍለይቲ ናይ ቱሪዝም መስሕብ ይገብራ። እዚ ብሉጽ ጸጋታት ብቡቕዕ ተወዳዳርን ርትዓውን ኣገልግሎት ቱሪዝም ምዝስነ ድማ ሸውሃት ኣህጉራውያን በጻሕቲ ክንዕግብን ተቋደስቲ ረብሓታት ናይዚ ጽላት ክንከውንን ከም እንኽእል ዘጠራጥር ኣይኮነን። ኣብ ዝሓለፉ ውሑዳት ዓመታት ስጋኣት ለበዳ ኮቪድ-19 ንምግትኡ ዝተኣወጀ ቅጥዕታትን ኣብ ሓፈሻዊ ንጥፈታት ናይዚ ጽላት ዝፈጠረ ብድሆ ኣቦቱ እናሃለወ ዘሎና ጸጋታት ብምጉስጓስ ቁኑዕ ምስሊ ሃገርን ህዝብን ንበጻሕትን ኣኽፈርትን ናይ ምልላይ መደባት ንዝምልከተን ኣካላት መንግስቲ ተዋሂድካ ምዕያይ መድረኽ ዝጠልቦ ይጽንሓለይ ዘይበሃሉ ዕዮ ገዛና ክኸውን ይግባእ። ኣብ መደምደምታ ኩሎም ኣብዚ ጽላት ዝነጥፉ ትካላት መንግስትን ብሕትን ጽላት ቱሪዝም ንዘላቕነት ቁጠባዊ ልምዓት ሃገርና ዝግባእ ተርኡ ንኽጻወት ብሓባር ክጽዕቱ ክመራመሩን ክባላሓቱን ሚኒስትሪ ቱሪዝም በዚ ኣጋጣሚ እዚ የዘኻኽር። ኣሜሪካ ነቲ ካብ ሰሜን ኮርያ ዝተሰገገ ወታደራት ተቐቢላ ኣሲራቶ። ኣብ ሓምለ ካብ ደቡብ ኮርያ ናብ ሰሜን ኮርያ ሃዲሙ ዝነበረ ወታደር ኣሜሪካ ብሰብ መዚ ሰሜን ኮርያ ድሕሪ ምብራሩ ናብ ቤት ማእሰርቲ ሃገሩ ከም ዝኣተወ ሰብ መዚ ገሊጾም። ትራቪስ ኪንግ ቅድሚ ናብ ወታደራዊ ቤት ማእሰርቲ ኣሜሪካ ምግዓዙ ኣብ ቻይና ናብ ዝርከብ ቤት ማእሰርቲ ኣሜሪካ ተወሲዱ ነይሩ። እቲ ወዲ 23 ዓመት ኣባል ኣሃዱ ድህሰሳ ኣብ ሓምለ ብዘይ ሕጋዊ ደብ ሰሜን ኮርያ ኣቋሪጹ ኣትዩ። ክልቴን ሃገራት ንኣዋርሕ ድሕሪ ዘካየድኦ ጽዑቕ ዲፕሎማሲ እቲ ወታደር ንኣሜሪካ ተሓላሊፉ ከም ዝተዋህበን ምስ ድሮ እውን ከም ዝተዘራረበን ሓደ ኣሜሪካዊ በዓል መዚ ኣፍሊጡ። እዚ በዓል መዚ ፒቪቲ ኪንግ ናብ ሃገሩ ይምለስ ብምህላው ኣዝዩ ሕጉስ ምዃኑ ከረጋግጽ ክእለ ምስ ስድራ ቤቱ ደጊሙ ክራኸብ ተሃንጥዩሎ ኢሉ። እቲ ወታደር ቅድሚ ምስ ስድራ ቤቱ ምርኻቡ ሕክምናውን ኣገልግሎት ምኽርን ክረክብ ከም ዝግበር ዝሓበረ እቲ በዓል መዚ ኣሜሪካ ነቲ ወታደር ንምፍታሕ ዝገበረቶ ሕድገት ከም ዘየለ ተዛሪቡ። ትራቪስ ኪንግ ምስ ሰሜን ኮርያ ኣብ እትዋሰን ቻይናዊት ከተማ ዳንግዶንግ ምስ ሰብ መዚ ኣሜሪካ ድሕሪ ምርኻቡ ብናይ ቤት ጽሕፈት ጉዳያት ወፃኢ ኣሜሪካ ነፋሪት ኣብ ደቡብ ኮርያ ናብ ዝርከብ ወታደራዊ ማእከል ተወሲዱ። ረቡዕ ኣብ ሰዓታት ድሕሪ ቀትሪ ናብ ኣሜሪካ ክምለስ ትፅቢት ከም ዝግበር ወሃቢ ክፍሊ ጉዳያት ወፃኢ ማቲው ሚለር ተዛሪቡ ነይሩ። ረቡዕ ንግሆ መንግስታዊ ማዕከን ዜና ሰሜን ኮርያ ዝርዝር ከይሃበት እቲ ሃገር ንወታደር ኪንግ ክትሰጎ ከም ዝወሰነት ገሊጻ። ኪንግ ካብ ጥሪ 2021 ጀሚሩ ኣብ ሰራዊት ኣሜሪካ ዘገልገለ ኮይኑ መስርሕ ምቕያር ቦታ ስራሕ ኣብ ደቡብ ኮርያ ነይሩ። ቅድሚ ናብ ሰሜን ኮርያ ምህዳሙ ንኽልተ ሰባት ተጻቢኡን ንመኪና ፖሊስ ወቂዑን ተባሂሉ ንኽልተ ኣዋርሕ ኣብ ደቡብ ኮርያ ተኣሲሩ ነይሩ። ምስ መቕጻዕቲ ስነ ምግባር ተተሓሒዙ ናብ ኣሜሪካ ክምለስ ምድላው ኣብ ዝግበረሉ ድማ ካብ ማዕርፎ ነፈርቲ ጠፊኡ ናብቲ ኣብ መንጎ ክልቴን ኮርያታት ዝርከብ ከቢድ ሓለዋ ዝግበረሉ ካብ ወታደራዊ ምንቅስቓስ ነፃ ዝኾነ ዞባ ይጓዓዙ ናብ ዝነበሩ ሰባት ተሓዊሱ ኸይዱ። ኣብ እዋን እቲ ዑደት ድማ ናብ ሰሜን ኮርያ ሃዲሙ ኣትዩ። እቲ ወታደር ቅድሚ ክወስዶ ዝኽእል ስነ ምግባራዊ ወይ ምምሕዳራዊ መቕጻዕቲ ኣብ ኩነታት ጥዕንኡ ትኹረት ከም ዝግበር እቲ ላዕለዋይ በዓል መዚ ሓቢሩ። ንሱ ከም ዝሕብሮ ሰሜን ኮርያ ነቲ ወታደር ከተባርሮ ከም ዝወሰነት ኣብ መጀመርታ ዝወርሕዮም ፈሊጦም። ናብ ሰሜን ኮርያ ዝተጓዓዙ ሰብ መዚ ሽወደን ድማ ነቲ ወታደር ሒዞም ናብ ደቡብ ቻይና ኣምፂኦሞ። ኣብ መንጎ ኣሜሪካን ሰሜን ኮርያን ዲፕሎማስያዊ ርክብ ብዘይምህላው ብልሙድ ኣብ ፒንግያንግ ዝርከብ ኤምባሲ ሽወደን እዩ ንኣሜሪካ ወኪሉ ዝደራደር። ስድራ ናይቲ ወታደር ብውሃቡ ቃሎም ኣቢሎም ኣብ ዝሃብዎ መግለጺ ንሰራዊት ኣሜሪካ ዘመስገኑ ኮይኖም ቅድሚ ክብል ግን ትራቪስ ኪንግ ኣብ ውትድርና ዓሌታዊ መድልዎ ይበጽሖም ምንባሩ ተዛሪቦም ነይሮም። ኣብ ቤት ማእሰርቲ ደቡብ ኮርያ ኣብ ዝነበረሉ እውን ጸገም ጥዕና ኣእምሮ ኣጋኒፎ ምንባሩ ተዛሪቦም። ሰሜን ኮርያ ነቲ ወታደር ከም
ዲፕሎማሲያዊ መዋገይ ክትጥቀመሉ ትኽእል እያ ዝብል ጥርጣሬታት ነይሩ። ቅድሚ ሕጂ ምስ ማእሰርቲ ዜጋታት ተተሓሒዙ ላዕለዎት ሰብ መዚ ኣሜሪካ ናብቲ ሃገር መጺኦም ክላዘቡ ትጠልብ ነይራ። እንተኾነ ኣብዚ እዋን እዚ ኣይተረኣየን። ሰሜን ኮርያ ነዚ ዕድል ምስ ኣሜሪካ ዲፕሎማሲያዊ ዘተ ንምክያድ ክትጥቀመሉ ደልያ ክትከውን ከም እትኽእል ሰብ ሞያ ይምግቱ። ማቲው ሚለር ብረቡዕ ኣብ ዝሃቦ መግለጺ ኣሜሪካ ምስ ሰሜን ኮርያ ዲፕሎማሲያዊ ዘተ ንምግባር ማዕጾኣ ክፉት ከም ዝኾነ ኮይኑ ግን መንግስቲ ሰሜን ኮርያ ብተደጋጋሚ ከም ዝነጸጎ ተዛሪቡ። በዓል መስቀል ኣመጻጽኡን ትርጉምን ኣብ ኤርትራን ኢትዮጵያን ዝርከቡ ምእመናን ተዋህዶን ካቶሊክን ነቲ ኢየሱስ ተሰቐለሉ መስቀል ዝተረኸበሉ ኣጋጣሚ ዘመልክት ዓመታዊ ሃይማኖታዊ በዓል መስቀል የብዕሉ ኣለዉ። መሰረት ትምህርቲ ኦርቶዶክሳዊት ቤተ ክርስቲያን ኣደ ናይ 4ይ ክፍለ ዘመን ዝነበረ ሃፀይ ሮማ ቆስጠንጢኖስ ቅድስቲ ኢለኒ ዳሜራ ኣንዲዳ እቲ ትኪ ንኣንፈትቲ ኣብ ኢየሩሳሌም ዝተቐብረ መስቀል ተኺኹ ሓቢርዋ ይበሃል። ምስ ረኸበቶ ድማ ዝዓበየ ሓዊ ወሊዓ። እዚ ድማ ሎሚ ኣብ ኤርትራን ኢትዮጵያን ዳሜራ ተባሂሉ ዝፍለጥ እዩ። ካልኦት ፍልይ ዝበሉ ዛንታታት ከም ዝሕብርዎ እቲ ናይ መጀመርታ ሓዊ ኣዝዩ ዓቢ ስለ ዝነበረ ናብ ሓደ ወገን ከም ዝፈረሰ ይገልጹ። እዚ ድማ እቲ መስቀል ዝተቐብረሉ ቦታ ብንጽር ሓቢርዋ ተባሂሉ ይዝንቶ። ከም ኣካል ባህላዊ ፍጻመታት ኣብ ድሮ መስቀል ካብ ቀጠንቲ ዕንፀይቲ ዝተሰርሐ ወይ ካብ ገረብ ቆልቃል ዝተዳለወ ሆየ ኣብ ከተማታትን ዓድታትን ኣብ መላእ እዘን ሃገራት ይውላዕን ይበዓልን። እቲ ዝነድድ ዳሜራ ብናይ ሸነኽ ከም ዝወድቕ ብዙሕ ትርጉም ኣለዎ። ናብ ምብራቕ ገጹ እንተወዲቑ ንዝመጽእ ዓመት ጽቡቕ ግዜ ከም ዘሎ ዘርኢ እዩ። ንምዕራብ እንተወዲቑ ግን ሕማቕ ፋልን ክመጽእ ዝኽእል ሓደጋ መጠንቀቕታን የመልክት። እቲ ሓዊ ኣብ ዘለዎ እንተተሃሚኹ ወይ ናብ ሰሜን ወይ ናብ ደቡብ እንተኸይዱ ነገራት ከም ዘለዎ ክቕጽሉ እዮም ወይ ድማ እንተወሓደ ነገራት ኣይገድዱ እዮም ዝብል ትርጉም ይወሃቦ። عيد مولد النبي تمالي بخبز بلا دمكات تخبيرو. عيد مولد النبي نعمته شحن 445 هجرية تمالي 10 الربيع الأول مالت 27 مسكرم أمن لأهجر بخبز بلا دمكات تخبيرو. أبكتم أسمرا ميدا جامع الخلافة الراشدين أبستخيدة منسترات بركبهم لعلوت سبسلطان منجستن جنبارن أبيرترات مدبرم أمباسادراتن دبلوماسياتن كمون مرحت هيمانوت كريستنا استرخبلو سنسرعت أب أمبرج بقى إسلام أوقاف كتم أسمرا أتو محمد سعيد بشر متاريخاو قداسነት ናይቲ በዓል ዝገልጽ መብርሂ ሂቦም። ሙፍቲ ኤርትራ መውላና ሼኽ ሳሊም إبراهيم المختار بوغنم تنبل مولاد النبي بسنك لبدأ كوفيد 19 من 3 عامات تقارير الدحر مزنحو لومي عامات كم تلمودن معرضنا الجباب كبعال مبقعو يوهان أم دحر مقلات فزلومي بكل مؤمنان مسلمنا بعالم درجة زغبر زلو بعال كابت الان وجئن سنتين سلامن كاب عامتن بارنتن فتح الناس النتن زستمهار اللو خمزخونا أجنزيبهم مفتي إرترا أسعبهم بزع قات أمي يقرخ نبهال كنسانة كمون تسقمات كنحجز تلابيهم أتسنا سرعات ممهران تمهرون أبيات قدس قرآن اسم راب زقربو مداهئين أناشدن داميقو علو امباركس زخبركم تخطاتلتنا نايز ساعة زي زينا مسألة لو نابزي فتسم حدشتنا تات مكتتال سبسكرايب شير لايك كومنت مقباري ترسعيكم سلام.